ቤተ ክርስቲያን ተባህላ ተጸውዕ አለላ ህንጻ ቤተ ክርስቲያን ለይኾነስ መን እዩ አማኒማን ወዲያው እግዚአብሔር እዩ ኢሉ እንድሕለ አመነ ኮይኑ እሱ ክርስቲያን አይባል خሳደይ ለሰይፊ ሰውነተይ ለሐዊ ኢሉ በሰማዕትነት እስከ ዓመማት ይበጽሕ እምበር አጋንንተ አያሸንፉ ወይ ታራ ኢየሱስ ክርስቶስ አዚ ምድር ዚ መጽኡ መጀመሪያ ሰባት ይልሃነጸ ሐዋርያት ሁን ዓለም ክዘሩተለው መጀመሪያ ሰባት ይምልሃነጸ ኸዚ ግን ቤተ ክርስቲያን ህነጽሎ ሰብ ግን ፈርስሎ ንሕና እንድሕለይ ተምሃርና ኮይና ግን ቤተ ክርስቲያን ንሃነጽ ተኮይና ልዑል ቻከት ሰሚዝ ልዑል ጫማ ደማ ካልሲ ምግባር እያ ኸዚ ክትዖም ዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን አቦታት ካህናት፣ አሕዋት ዲያቆናት፣ አቦታት ምእመናን ወምእመናት፣ ወጣታት፣ ህፃውንቲ ኩልኩም ህዝበ ክርስቲያን ብሉል እግዚአብሔር ፍጹም ሰላምታ ድሕና ደሓዲርኻቱም ድሕና ደመጺኻቱም እግዚአብሔር አምላክና ቅድመ ዓለም ዝነበረ ማእከል ዓለም ዘሎ ዓለም ማሕሊፉ ዝነበር ናይ ነገሥታት ንጉስ ናይ አማልክት አምላክ ናይ ጎይቶት ጎይታ ዝኾነ እሱ አም ኃጢአትና ብዙሓት አም ሰውነትና ክፋት ለይትመልከተ በትናቱ ምሕረትን ይቅርታን ኣብ ልዕሊ ዕድመና እዛ ሰዓት እዚኣ ሂብና ኣብ ቅዱስ ስፍራኡ ተሰባሲብና ቃሉ ንክንሰምዕ ስለ ዝገበረና እሱ ዝኻበረ ዝተመስገነ ይኹን ዝኻበረ ዝተመስገነ ይኹን። ናይ ሎመዓልቲ ናይ ትምህርትና ርእሲ ዝኸውን ቤተ ክርስቲያን ዝብል እዩ። ቤተ ክርስቲያን እሞ ብዛ ሃይለ ቃል ዚ መልዓለ ብምግባር እንመሃሮ ትምህርቲ ሓደ ቤተ ክርስቲያን ማለት ታይ ማለት እዩ ትርጉሙ ዝብል እንትኸውን መበል ካልኣይ ድማ ቤተ ክርስቲያን ለሃነጸ ልመስረተ መን እዩ ዝብልና ናብ ቤተ ክርስቲያን ኣብ ዘመናት ከመይ ከም ዝመጸት ናብ ቤተ ክርስቲያን ክብሪ ኣሕጽራ ኣሕጽራ አቢልና ክንመሃር ኢና። እግዚአብሔር መንፈስ ቅዱስ ለአየ ልናገሮ አንደበት ለአኻትም ድማ ልሰምዑሎ እዝነ ልቦና ልከዕድለና ናቱ ቅዱስ ፈቃድ ይኹነና። ቤተ ክርስቲያን ኩልኻቶም ዝቃል ዚ ምሳየ ክትብሉ ኢኹም ርእሱ እውን ኩልኩም ትድሕዝወነኩም ቤተ ክርስቲያን እስቲ ቤተ ክርስቲያን ወሉ ቤተ ለይሰምዕ ሰብ ነዶ ቤተ ክርስቲያን እዛ ኸዚ ከፊና ላለና ቃል እግዚአብሔር ንማራለና ታያ ትበሃል ቤተ ክርስቲያን ትበሃል ማለት እዩ። ለማዓንቲ ዓብይ ዕለት ዓብይ በዓል እዩ። ቅዳሴ ቤታ ለቤተ ክርስቲያን ለመጀመሪያ ጊዜ ታኸዚ ስጋው ደሙን ንቅበለላ ለለና እታ ኸዚ ተሰባሲብና እንመሃረላ ለለና እታ ፈጣሪና ንጥይቀላ ለለና ቅድስ ስለኾነት ቤተ ክርስቲያን ልተሃነጸትሉ ዕለት ለመጀመሪያ ጊዜ በስም ድንግል ማርያም ወላዲተ አምላክ ቤተ ክርስቲያን ልተሰርሐትሉ ዕለት እዩ ማለት እዩ። እስኹም መደዕለቱ ለማዓንትስ ለመጀመሪያ ጊዜ ቤተ ክርስቲያን ልተሰርሐትሉ ዕለት እዩ ኢለኩም እናኹም ካብ መጀመሪያ ላብ መጀመሪያ ነጥብ ክንመጽእ ተለና
ትርጉም ቤተ ክርስቲያን ማለት ታማለት እዩ ቃሉ እንግዲህ ሃም ቃል ደረጃ ንረኾ ኣብ ማቴዎስ ወንጌል ምዕራፍ 16 ክንረኽቦ ንኽእል ኢና ቤተ ክርስቲያን ልብል ማለት እዩ ቤተ ክርስቲያን ኩሉ ግዜ ኩላትና ንጽውዖ ኢና ንፈልጦ ኢና ቤተ ክርስቲያን ማለት ትርጉሙ ታማለት እዩ እስ ቤተ ክርስቲያን ኩላትና ንብላ ኾናይ ትርጉሙ ኸታ ማለት ይመስለካት ቤተ ክርስቲያን ክንብል ተለና ክልተ ሰለስተ ትርጉም እንህዎ ሓዙ ኩልኹም ብብሕድሕዱ ክነግረኩም እየ ናይ መጀመርታ ቤተ ክርስቲያን ክበሃል ተሎ ናይ ክርስቲያን ቤት ማለት እዩ ናይ ክርስቲያን ስለዚህ ቤተ ክርስቲያን ማለት ናይ መጀመርታ ትርጉሙ ታይለኩም እንኹ ናይ ክርስቲያን ገዛ ማለት እዩ ቤት በግዕዝ እዩ ብቁሙ ገዛ ማለት እዩ ስለዚህ ቤተ ክርስቲያን እዛ ቤተ ክርስቲያን እዚኣ ቤተ ክርስቲያን ተባሂላ ጽዋዕ ታማለት እዩ ናይ ክርስቲያን ገዛ ክርስቲያን ሓዊሮም ስጋው ደሙ ልቕበልላ ክርስቲያን ጸሎት ላውጽሕላ ክርስቲያን ምስ አምላኮም ልራኸውላ እዚኣ ቤተ ክርስቲያን ትበሃል ማለት እዩ ስለዚህ ናይ መጀመርያ ቤተ ክርስቲያን ክንተለና ህንጻ ቤተ ክርስቲያን ምባን ንኽእል ኢና እዩ እዚ ኩላትና እንፈልጦ ሓቂ እዩ ካልኣይ ቤተ ክርስቲያን ልበሃል ሓደ አማኒ ወይም ሓደ ክርስቲያን እሱ ቤተ ክርስቲያን ተባሂሉ ይጽዋዕ መን ይለኩም እንሆ ሓደ አማኒ ማለት እዩ ሓደ ክርስቲያን ማለት ወልደ ማርያም ገብረ ማርያም ዝኾነ እሱ ቤተ ክርስቲያን ተባሂሉ ይጽዋዕ ሃዝቦይንኹም ደኾንኹም ክርስቲያን ኢኹም ሃብ መጽሓፍ ቅዱስ አስተምሮ እስኹም ቤተ ክርስቲያን ተባሂልኩም ጽውዑ ማለት ትድሕዙ ዘለኹም ንዲኹም እወ ከዚ እዚ ሓደ ግለሰብ ክርስቲያን ቤተ ክርስቲያን ተባሂሉ ጽዋዕ ተሎ ትርጉሙ ታ ማለት እዩ ክንብል ተለና ናይ ክርስቲያን ወገን ማለት እዩ ናይ ክርስቲያን ወገን ማለት እዩ ናይ ክርስቲያን ወገን ቤት ልብል በግዕዝ ደረጃ ሓደ ብቆሙ ገዛ ይኸውን ይለኩም እንኹ ካልኣይ እንደገና ያለ ወገን ዓሌት ይኾን ስለዚህ ሓደ ክርስቲያን ቤተ ክርስቲያን ተባሂሉ ጽዋዕ ተሎ በመጽሐፍ ቅዱስ ወይም በቤተ ክርስቲያን አስተምሮ ናይ ክርስቲያን ወገን ናይ ክርስቲያን ዓሌት ይዚ ማለት እዩ ዓሌት ይዚ ጎይታና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 16 ታይሉ ተናጊሩ ቅዱስ ጴጥሮስ ንስኻ ወዲያው እግዚአብሔር ኢኻ ኢሉ ምስ መስከረሉ ጎይታና ኢየሱስ ክርስቶስ ታይልዎ አንተ ኮክ ወዲዛቲ ኮክ አንጻ ለቤተ ክርስቲያኔ ንስኻ ኮክ ኢኻ ወለ ለምን እዩ ቅዱስ ጴጥሮስ ማለት ኮይ ኮክ ኢኻ አብዛ ኮክ እዚኣ ድማ ቤተ ክርስቲያነይ ክምስርታ እየ ዋና ቅጽሲዮልኒ እይሄይልዋ ናይ ሲዮል በረታት ድማ አይሕይልዋን እዮም አይ በረታት ዕዋን እዮም ወለ አዚ ቤተ ክርስቲያነይ አምንታ ክምስርታ እየ ይልና ጎይታና ኢየሱስ ክርስቶስ አያኻ አው ኮክ ክምስርታ እየ ካውኸ ናይ ሲኦል በረታት አይኽእልዋ ኢለ ከዚ ኣብዚ ቤተ ክርስቲያን ተባሂላ ተጸዊዓ አለላ ህንጻ ቤተ ክርስቲያን ለይኾነስ መን እዩ አማኒ ማለት እዩ ኮክ ልበሃል ለሎ እትና ጴጥሮስ ቃል እዩ ንስኻ ወዲያው እግዚአብሔር ኢኻ ልብል ማለት እዩ ስለዚህ ምእመን ማለት እዩ ሓደ አማኒ ክርስቶስ ወዲያው እግዚአብሔር እዩ አምባል እዩ ለመስራት ሁላትና አምንታይና ተመስሪታንህና በኦርቶዶክስ ተዋሕዶ ሃይማኖትና አምን ክርስቶስ
ወዲ መን እዩ ኢልና ንኣምን መልስ ለይባ ክርስቶስ ወዲ መን እዩ ኢልና ንኣምን ወዲ ሕያው እግዚአብሔር ወዲ ሕያው እግዚአብሔር እዩ ኢሉ እንድሕር ዘይኣመነ ኮይኑ እሱ ክርስቲያን ኣይባሃል ኣይጥመቂ መጀመርያ ከኣምን ተለውን ክርስቶስ ወዲ ሕያው እግዚአብሔር ምዃኑ ተኣምን ዲኻ እዩ ልባል እወ ክርስቶስ ወዲ እግዚአብሔር ምዃኑ ብመለኮቱ ወልደ ማርያም ምዃኑ በትስፊቱ ኣኣምን እየ ምስ በለ እዩ ስለዚህ ኩሉ ክርስቲያን ኦርቶዶክስ ተዋህዶ ኣብ ምንታይ ተመስሪትና እንድሕሪና ኮይና ክርስቶስ ወዲ ሕያው እግዚአብሔር እዩ ክርስቶስ ቅድመ ዓለም ካብ ኣብ ዝተወለደ ብዘይካ እኖ እዩ ቅድሚ ዘመናት ዝነበረ እዩ ኢና ዓዊና ተመስሪትና እሰብ ዝለለ ናይ ሲኦል በርታት ኣይኽእልዋ ኢሉ ናይ ሲኦል በርታት ካል እንትሉ ዓሉስ ኣይኽእልወይ ኣያሸንፍወይ ክርስቶስ ወዲ ሕያው እግዚአብሔር ይሉ ለአመነ ክርስቲያን ዝመፀ ይምፃእ ፈተና ዝመፀ ይምፃእ መከራ ዝመፀ ይምፃእ መናፍቅ ካብ ሃይማኖቱ ፈቀቅ ኣይብል ናይ ሲኦል በርታት ኣጋንንቲ ኣይኽእልወይ ኣያሸንፍወይ ኣብ ሃይማኖቱ ኣያጠራጥርወይ ካብ ሃይማኖቱ ኣያውፅእወይ ክሳደይ ልሰይፊ ሰውነተይ ልሓዊ ኢሉ ብሰማዕትነት እስካብ ዕሙማት ይበፅሕ እምበር ኣጋንንቲ ኣያሸንፍወይ ክርስቶስ ወዲ ሕያው እግዚአብሔር ናይ ሲኦል በርታት ንምንታይ ኣጋንንቲ ናይ ሲኦል በርታት ተባሂሎም ድሕሪና ኮይና እሳቶም ብበሪ ሰብ ይኣትወሉ ይወፀሉ ኣጋንንቲ ድማ ጻድቃን ኣጋንንቲ ኣሸኒፎም ላብ ገነት ስለለኣትውሎም ጻድቃን ድማ ተሸኒፎም ላብ ሲኦል ስለለኣትውሎም እዮም هذه لآتهم اندحرا شنفنا خوينا قال انت اندحرا شنفنا خوينا من قصة سماء سلنا عطي ناس يقول برتات الوام لله سلازي مجمّر بيت كريستيان كنا نتسلنا حدا مؤمن حدا قلسة حدا كريستيان بيت كريستيان تباهيلي سوا معي عطق علي مؤمنان بمول أمهن بكريستوس لآمنوا كريستيان كلهم ذم كريستيان تباهيلهم سوا الساتمون بيت كريستيان تباهيلهم يسوا أيام بيت كريستيان تباهيلهم يسوا أيام زي ما نتدى ما كريستوس هاويان نا كريستوس عالية الخونو نا كريستوس وجن الخونو نا كريستوس أكاد الخونو كريستيان كنبهار سنناكو نا كريستوس وجن نا كريستوس عالية كريستوس هاويان كريستوس اللوسو كريستوس المسولو ما نتكو يترقو سلازي نايمي منان حبرت عاوزي مدرزي للو كلهم كريستيان بيت كريستيان يبهار إذا بيت كريستيان زي حبرتها عاوزي مدرزي تراح يقواني عاو سمايون حبرت اللوا عاوز عالم زي جناب تجارد للو قدسان عندنا تجارد أم وديهم أو جنة للو قدسان بعصد سجال للو قدسان نحنا كريستيان عندنا بعصد نفس للو كريستيان أو جنة للو بجهاد لنا كريستيان بسجود للو كريستيان تصويرهم للو عاوز عالم زي يكون عاوز عالم وزاي عبيرة عند للو نازم كل حارنة بيت كريستيان كريستوس رئيس الخون الله كريستوس مسارة الخون الله كريستوس أكل الخون الله نا كريستوس أكل الخونة بيت كريستيان تبايلات سوا إذا بيت كريستيان زي آدم ما كريستوس بدومو لمسرته أما سكال تسقينو سجوا عف قريسو دوما عفسيسو لمسرته بيت كريستيان زي أنت أهات صفائك بوس عود كما تقدسا عاد رئيس العائلة تصفعها تجرفها سجاخا ورسخا دمخا أفسسخا إذا بيت كريستيان زئا بخور دوم المسرطة مؤمن بيت كريستيان تباهيلات سوا مالتي إننا لما أنتك النتمنا هنسا بيت كريستيان التولينا مصبعالو تدحزن ملكات مالتي كاف سلسيان نتي إذا هنسا بيت كريستيان نبن ملكات لما أنت تعيلوكم النخو بعالو لمجمّريا ጊዜ ቤተ ክርስቲያን ናመታችን ቤተ ክርስቲያን ለተሰርሐትሉ በዓለም ከለሃም ቤተ ክርስቲያን ኮይኑ هذه ቤተ ክርስቲያን ካብ ተስራሕ ያው ካቢ 2000 ዓመት ገይራና ማለት
ቅድሚ ቤተ ክርስቲያን ግን ሰባት ኣብ ምንታይ ይእከቡ ነይሮም? ኣብ ምንታይ ጸሎት ይጽልዩ ነይሮም? ኣብ ምንታይ ለእግዚአብሔር መስዋዕቲ ያቅርቡ ነይሮም? ሃመሎም ኸ ለእግዚአብሔር አምልኮ ይፍጽሙ ነይሮም ዝብል ንመልከት። ቅድሚ ቤተ ክርስቲያን ታይኖ ቤተ መቅደስ ልበሃል ነይሩ። ቅድሚ ቤተ መቅደስ ደብተራ ኦሪት ልበሃል ነይሩ። ቅድሚ ደብተራ ኦሪት ለለ ሕገ ልቡና ልበሃል ነይሩ። ስለዚ ኣብ ሰለስቲአን ዘመናት ክንምልከት ከለና ናይ ደቂ ሰባት ናይ ኣምልኮ ሕጊ ናይ ኣምልኮ ስርዓት መጀመርያ ኣብ ሕገ ልቡና፣ ቀፂሉ ኣብ ሕገ ኦሪት፣ ቀፂሉ ኣብ ሕገ ወንጌል። ሕገ ልቡና ልበሃል ካብ ኣዳም ጀሚሩ እስካዕ ሙሴ ለሎ ዘመን ለ3500 ዘመን ለኣክል ዓመት እዩ። ኣብ ሕገ ልቡና ማለት ምንም መጽሓፍ ኣብ ላይ ተጻሓፈሉ፣ ቤተክርስቲያን ኣብ ላይ ተሰርሐሉ፣ መምህራን ኣብ ላይ ነበሩ ብሕጎም ጥራሕ ሰባት ፈጣሪኦም እግዚአብሔር አምላክ ላምልኹሉ ዝነበረ ሕገ ልቡና ይባል። ኣሻይቱ ደቂ ሰባት ዓለም ካብ ዝፍጠር ለ3500 ዘመን ሃበ ገይሮም ኣምልኮኦም ኣብ ምንታይ ይፍጽሙ ነይሮም? ቤተ ክርስቲያን ኣሻይቱ ኣይተሰርሐይ ነይሩ ኢለኩም እንኹ። ደብተራ ኦሪት እውን ቤተ መቅደስ እውን ኣይተሰርሐይ ነይሩ። ኣብ ምንታይ ኣምልኮኦም ይፍጽሙ ነይሮም እንድሕር ኢልኩም ኮይንኩም? ኣብ ከረን ሃምሊ አብርሃም እንበለ፣ ሃምሊ ኢዮብ እንበለ፣ ሃምሊ ኖህ እንበለ፣ ሃምሊ ይስሐቅ እንበለ፣ ሃምሊ ያዕቆብ እንበለ ኣሻይቱ ኣብቶም ኣቦታት ዝነበሩሉ ዘመን ቤተ ክርስቲያን ኣይነበረ እየ። ታማ ኣብ ከረን ላኸዱ ለእግዚአብሔር መስዋዕቲ ይስውኡ ነይሮም። ፈጣሪኦም ያምልኹ ነይሮም። ከምዚ ጌርካ ተኣኪብካ ቤተ ክርስቲያን ልበሃል ኣይነበረ ይብል። አብርሃም ለእግዚአብሔር መስዋዕቲ ይሰውኡ እዩ። ኖህ ለእግዚአብሔር መስዋዕቲ ይሰውኡ እዩ፣ ጽቡቕ ዝጨነቁ። ይስሐቅ እውን ለእግዚአብሔር መስዋዕቲ ኣቅሪቡ እዩ። አቤል እውን ለእግዚአብሔር መስዋዕቲ ኣቅሪቡ እዩ። ቤተ ክርስቲያን ግን ኣይነበረ። እንደ ቤተ ክርስቲያን ግን ኣብ ከረናት ይጥቀሙ ነይሮም እዩ። ብድሕሪ ግን ብሙሴ ዘመን በዘመነ ሕገ ኦሪት እስራኤላውያን ካብ ግብፅ ባርነት ምስ ኣውፅአ ለሙሴ ናብ እምባ ሲና ውፃእ ምስ በሎ ለሙሴ ታይዎ ጽላት ይዎ፣ ታቦት ድማ ቅረጽ ኢልዎ። ጽላት ካብ ባዕሉ ካብ እግዚአብሔር ምስ ተቀበለ ታቦት እውን ብናይ ባዕሉ ፈቃድ ምስ ተቃረጸ ድንኳን ስርሑ፣ ኣብ ማእኸልኩም ልክሓድር ቤተ መቅደስ ስርሑለይ ኢሉ። ኣብ ማእኸልኩም ልክሓድር ቤተ መቅደስ ስርሑለይ መን እዩ? ባዕሉ እግዚአብሔር። ልክ ኣብ ሰማይ ሃምሊ ርአያ ምሳሌ ገይሩ ድንኳን ናይቲ ታቦት መሕደሪ ናይቲ ጽላት መሕደሪ ድንኳን ክሰርሕ ንሙሴ ኣዘዞ ይብል። ሙሴ ናይ እስራኤል መራሒ እዩ። ቀይሕ ባሕሪ ካፊሉ ላሻገሮም ዓብይ ነቢይ እዩ። ድንኳን ተሰርሐ። ድንኳን ምስ ተሰርሐ ታቦተ ሕጉ ኣብቲ ድንኳን ኣተየ። ብድሕሪኡ ሰባት ላውላመፁ ምስ ኣምላኮም ይጋነዩ ነበሩ፣ ጸሎት ይጽልዩ ነበሩ። እዛ ድንኳን እዚኣ ለ480 ዓመት ለኣክል ተቐሚጣ ኣገልግሎት ውሽጢ ማለት እዩ። ኣብ ድንኳን ናይ እግዚአብሔር ታቦት ክነብር ተሎ ንጉስ ዳዊት ነጊሱ ተወሊዱ ነጊሱ። ካብኡ ብድሕሪስ ሓደ ሓሳብ ሓሲቡ ካብ ዕለታት ሓደ መዓልቲ ነቢዩ ናታን ንንጉስ ዳዊት ክጥየቆ ኸይዱ። ንጉስ ዳዊት ግን ሓዚኑ ተኪዙ ረኺቡ ኣሰቕሉ ስለና ቤተ መቅደስ ኣመፃፅኣ ኣሰራርሓ እየ ነግረኩም ኣለኹ። ሓዚኑ ተኪዙ ምስ ረኸቦ እንታ ኮይንካ እማ ሓዚንካ ተኪዝካ ንጉስ ዳዊት ኢልዎ፣ ዋ ኣነ ለይ ሓዘነ መን ክሓዝን ታነካ ላሓዝን፣ ጽላትካ ተኾነ እውን ጠፊኦም ኢልካ እዩ፣ መንግስትኻ ለ ተስፋሕፊሕልካ ተደላዲልካ እዩ፣ ኩላ ህዝቢ እስራኤል ንዓኻ ትግዛእ ኣላ፣ ታነካ ላሕዝን በሎ። ኣይ ኣነ ላሕዝነሉ ኣሎ ናይ ስጋ ነገር ይኾነ፣ ታማ ኣነ ኣብ ዝጸበቐ ገዛ ላነበርኹ ብዋንዛ ብዝግባ ብጽሕዲ ኣብ ቆጥቆጠ ገዛ ላነበርኹ ናይ እግዚአብሔር ታቦት ግን ኣብ ኣረጊት ድንኳን ትነብር ኣላ። ኣነ ለይ ሓዘንኩማ መን ክሓዝን ኮይኑ ኢልዋ። እቲ ድንኳን እዚ ብመን ሰርሕ ኢለኩም እናኹ? ብሙሴ ማለት እዩ።
بناء إجزاهر تزاد أولي تزعات ما رأف سرحة مشي تسعفها من الأخوة باي تمام بيت المقدس لي تسرح نا إجزاهر تهوت يلوه نا إجزاهر تهوت محدري يلوه واي أنا اللي يدق خنا خينو إجزاهر فقد دي أي فقد لا إجزاهر حيرنا نسألم ما بدحر إجزاهر نقولنا نسمع عير أيوة بيت كرسان سرحت لها سؤال خا قرشي سلال لكا ماتريال سلال دحاسخا بوتا سلال الخوخا يا أخواني نا أملاك فقادون كتيا أنه نا إجزاهر فقادس أينا تاوتنا أتيو نا إجزاهر فقادو أينا جنزب لسوسويين على يخونس أينا تاوت كنا أتينا إجزاهر فقادو يلخا مس أملاك تراخي خايو كاو مسأليو إجزاهر إتلعاتو وسواء لنبي ناتان قال يسألو أكو أنت زتهنس بيت لسمي لسمي زتهنس اللي سفرة وين بيت مقدس يتسرح لي السخاي خون خاي الله زي وص مهاق إيك قوت يهنس بيت لسمي كأبراك خال ولد السيو بيت كريستياني وين بيت مقدس يتسرح لي السو سليماني مخنياتو ولو عبيد خادم منه بأخا بزحات سبات ميتم يمو دم جبيت خا بيت كريستيان كتسرح يتخلي السوء إجزاهر كاحنا جنزبنا طرح يخوني لدوليو نعم جمر تعلب بخاي كوميتي يخون خا بيت كريستيان تسرح طلخا دم لافسس خا قبرات تقبل خا سبل حزن خا تخوين إجزاهر يقبلي عبيد خا دم جبيت خانا خمس خا بيت مقدس يتسرح لي أي تسرح لي تمنيت خا جنت قابل ينو خمو ود خا تسرح لي والله يخا لنبي ناتان قال صلوا لنقص راويت خا السول بلس أنا قرت تقالي صلونا ناس قوي نجر أملاك سر كم زخون عزم درزيها من المدارس كم زي موت كم زي سكال كم زي قبر كم زي تسق كم زي عرض سلنا كرسوس نجر خلص سلس قوي تقالي صلي كاو بدحريو أنا بيت مقدس سرح يقبئني عايدي دم جبيت أيه بوز حسابات قاتل أيامه سلازيك سرح يقبئني ما ترى اللي وديك الزجاجين نبو ما ترى يرخل اللي ودى الزجاجين بدحريو نقص داويد تولد نقص داويد سلمان ولده سلمان 10 عامته نجسه ودياونو نا إجزاهر بيت مقدس سرح عشو عامته مس نجسه ما بيت منقص تلي سرح نقص داويد نا إجزاهر بيت مقدس سرح نا إجزاهر بيت مقدس سرح مس ود ألله عفت بيت مقدس تنبرخ صليو أو إجزاهر أملاكي أنا بيت مقدس خسرح أخو عز بيت مقدس زي هزي مسيام صلي وصلت لقروا مسوايتي كتقبلهم أعزان خا أنت خا لزي العالم عز بيت مقدس زي كتقبر إلمنا كالله خيلو لا إجزاهر مسألة إجزاهر دم عن نجاجرو نا إجزاهر كبر دم عبت بيت مقدس سفره ترى عيب إجزاهر دم تعالوا و بيت مقدس زي باركي ينهو كابد حبقيم ترى جزء عيخوني ترى الدراش خوني التقدس السفر أيو توم هزي عز السفر عزي مسيوم صلي وصلت سمعمية لقروا مسوايتي كقبلومية عز بيت مقدس زي مسيوم دهتنا منهم خيرو كتعارقومية تقبلك كان أخو إلو إت بيت مقدس كافتارا بيت مقدس لوطو بيت مقدس جورو بيت مقدس جورو سلازي مجمرة بعالم بيت مقدس الصراحة نقول سليمان أو خالي عالم منهم بيت مقدس لبالين بري عالم كله بحق أوريد أما أي نير بالتي أو يرسالين سوات كسبرون نحر خينا أو سالم خيدم يوم السبت أو يرسالين خيدم بيت مقدس لا أعرف أو خيدم يوم مسام لكن نجاجر تبيت مقدس حنت نحنت يعني را زي بيت مقدس لحد الشهر كل عمتات أقل جيلو مالك سليمان صرحه عفري سمانه دغنا دغين تحدث بيت مقدس نتجين زرزرو بيتنا ኢየሱስ ክርስቶስ መጽ ምስተወለደውን ናይ እደጋ መተዓዳደግ ገይሮም መንይሮም ክልተ ግዜ አባሪርዎም አብዝ ቤተ መቅደስ ምሻት ምልዋጥ አይግባይሉ
ካብ ክርስቶስ ምስ ተወለደ አይሁድ አይተቀበልዎ እስራኤላውያን አይተቀበልዎ መጽኡ ጎይታና ኢየሱስ ክርስቶስ ተወሊዱ ኣብዚ ምድሪ እዚ 33 ዓመት ሰለስተ 4 ወርሒ 10 መዓልቲ ምስ ተቀመጠ ላብ ሰማይ አረገ ደቀ መዛሙርቱ እውን ሆሮ መሃሩ ሰኩላ አጽናፈ ዓለም ለዓለም ሁሉ ኸይድኹም በአብ በወልድ ወመንፈስ ቅዱስ አጥምቁዎም ኢሎም ወንጌል ክስበኽ ዓለም ወንጌል ክስበኽ ኣለዎ ምስ አዘዘ ደቀ መዛሙርቱ እውን ስለና ጎይታና ኢየሱስ ክርስቶስ ስም ላሰበኹ ዓለም ሁሉ ተዘዋወሩ። ቤተ መቅደስ ግን እንደ ይለኩምናኹ ሓንቲ ያይለኩምናኹ ሐዋርያት ግን ዓለም ላዘሩ ወንጌል ሰብኽለው አእምንለው ከዝውን ቤተ ክርስቲያን አይተሰርሐይና ቤተ ክርስቲያን መስራሕ ለጀመረ በ53 ዓመተ ምህረት እዩ ሃምዝ ኸዝ ክርስቲያን ተአኪብና ስጋው ደሙ ልቅበለና ጸሎት ንጸሎት ሃምዝ ኸዝ ተአኪብና ስብሰበሉ ቤተ ክርስቲያን በእንደ ዓመተ ምህረት ተሰርሑ ይለኩምናኹ ኣብ ፊልጵስዩስ ከተማ በ53 ዓመተ ምህረት ሃመይሉ ተሰሪሑ እንድሕሪልኩም ንኾይንኩም ቅዱስ ጳውሎስና ቅዱስ በርናባስ ኣብ ፊልጵስዩስ አትዮም ኣብ ሰሜን ግሪክ እያ ትርከብ ከዚ በቱሪስት እያ ትግውነ ማለት እዩ እና ኣብኡ አትዮም እዞም ፊልጵስዩስ ልበሃሉ ሰባት አይዛብ እዮም ጣዖት ላምልኹ ምንም ፈጣሪ ለይፈልጡ ማለት እዩ ላምልኹ ክነብሩ ተለው ቅዱስ ጳውሎስና በርናባስ አትዮም ጎይታና ኢየሱስ ክርስቶስ ዘምሃሮ ትምህርቲ ዝገበሮ ተአምራት እሰርሖ ትርፋት ካብ ጽንሰት ጀሚሩ እስከ ዕርገቱ ወንጌል ምሳስ ተምሃርዎም እቶም ናይ ጣዖት መምለኽቲ ዝነበሩ ሰባት ካብ አምልኮተ ጣዖት ለአምልኮተ እግዚአብሔር ተመለሱ ካብ ገቢረ ኃጢአት ናብ ገቢረ ጽድቅ ተመለሱ ክርስቲያን ሆኖ አመኑ ተጠመቁ ይብል ደስ ይብል እዩ አመኑ ተጠመቁ ብድሕሪኡ እዞም ህዝቢ ታይልል ጥያቄ ልዕሎም ዋ አሕና እኮ ንለመድናዮ ልማድ እንህና ጣዖት ቤት ነይርና ሁላትና ላብቲ ጣዖት ላኸድና መስዋዕት ላሰወና ሃምን በስለና ጸሎት ጉንጽል ነይርና ስለዚ ጣዖት ራውል ምለኸሉ ቦታ ከይትኸዱ እንድሕሪልኩምና ኮይንኩም ቤተ ክርስቲያን ደማ ስርሑና ኢሎም ተመመናን ጥያቄ ልዕሎም እዩ እዚ ጥያቄ እዚ ምሳልዑሉ ዋ እማሕናይና የኾነ እግዚአብሔር ክፈቅደነዎ ኢሎም ሁሉም ሐዋርያት ተማኸሩ ሁሉም ሐዋርያት ተማኺሮም ረይጎ ከዚ ለቅዱስ በርናባስና ቅዱስ ጳውሎስ ምእመናን ጥያቄ ክጥይቆም ተለው እዚ ነገር እዚ በቃ حنا نصرح لكم من አይሆን ነው ለዓለዋ አካል ስንጥይቅ እስል ለቅዱስ ጴጥሮስ ንጥይቆም ኢሎም ጠይቆም አፍታ ነገስውን ማንም ሰብ ተልዓይሉ ስቁሉ በፍናኑ ቤተክርስቲያን ክሰርሕየ ልብል ተኮይኑ እሱ ካብ እምነት ክፍለና ወይ በቃ ጳጳሳይ ወላ ጳጳሳይ ፍቃድ ማንም አይፍቃድ ተኮይና አነ ገንዘብ ስለሌለን ይሉ ሓደ ሰብ ስቁሉ ቤተክርስቲያን ክሰርሕ ይኽእል ናግድን ጳጳስ ቤተ ክርስቲያን ክፍቀድ ነው ፈቃድ ክረክብ ነው ወይ ካዚል ተልዓለይ አቦታትና ወን ሃሙላ ጎርዮም ወጽዮ ስዋይ አተው ስዋይ ምስአተው ታይ ክሰርሑ ቤተ ክርስቲያን ክሰርሑ ቆይ ጎይታና ኢየሱስ ክርስቶስ ለሁሉም በደመና ሰብሰውም ሓደ ስዋይ መስወዶ በደመና ኣብ ፊልጵስዩስ ምስአከው ታግብርና ኾን ያአክብና ነው ኢሎም ለማ አንተ ለአከውኩምማ ብነይ ቤተ ክርስቲያን ካህን ስለለለኹ እዩ ወላ ብነይ ቤተ ክርስቲያን ክሰርሕ ደልየነኹ ብመን ብስም ድንግል ማርያም ወላዲተ አምላክ ቤተ ክርስቲያን ክሰርሕ ደልየነኹ ኢሉ እምኒ ቅረው ጭቃቅረው ማያቅረው ጭቃው እምኑ አይተቀበሉ ጭቃው ማያ አይተቀበሉ ታይታይማ ሰለስተ እምነን ብዘን ሰለስተ እምኒ ጎይታና ኢየሱስ ክርስቶስ በተአምራት ቤተ ክርስቲያን ሰረሐ ዘን ሰለስተ እምኒ ተለይቶ ወሰኸኒ ተለይት አነሰኒ ቅድስ ቅኔ ማህሌት ቤተ መቅደስ ተሰርሐ ብናመን ኃይል ብና እግዚአብሔር ኃይል ብድሕሪ በትማል ዕለት ታኒጹ ብሎም አንተ ዕለት ድማ ቅዳሴ ቤቱ ተኻዊሩ ጎይታና ኢየሱስ ክርስቶስ በዓሉ አብአ ቅዱስ ደቀ መዛሙርቱ አቅሪው እዛ ቤተ ክርስቲያን እዚኣ ናነይ መዘከርታ ትኹነሊ ኢሉ ለደቀ መዛሙርቱ ያመሃሮም
بتجواري أنا جروم إيلو سلازي بناي قدس دينجل مريم ولادة أملاك سم بيت كريستيان كنسرح لعززنا مني بعلي يسوع كريستوس كوي بعلي يسوع كريستوس سلازي كاش عيتو بيت كريستيان عالم مسفح جمره بسم ولادة أملاك بيت كريستيان مسرح تجمره بيتنا يسوع كريستوس ون لدك مزامرته إذا تزازي عزيزهم لا سماء عارف حواريات بدحريو بناي قدس دينجل مريم سم بيت كريستيان كهانصو بدحريو زنوره ولدون بناي بيت كريستيان بناي دينجل مريم اسم بيت كريستيان كهانصو جمره يبن سلازي التاريخ زيو عبزي جن كنيوسدوم لقبئنا نطوتات ነው حاده بيت كريستيان قدم مسراحو كريستيان ስጋው ደግሞ አምንታ ይቀበሉ ነይሮም አምንታ ከይስብሰው ነይሮም ልብል ጥያቄና አለ ቤተክርስቲያን ቀድም መስራሑ ሐዋርያት አብናይ ምእመናን ገዛ እዮም ስጋው ደግሞ ልሰርሑ ነይሮም ምክንያቱ አሻይቱ ቤተክርስቲያን አይተስፋፋይ ህዝበ ክርስቲያን ገና አይተስፋፋይ ክርስትና አመንገድ ስለነበረ አሻይቱ ቤተክርስቲያን ሰርሑ ለጊዜ ይሆነ ይናል ስለዚህ ሐዋርያት አውልኸድዎ ቦታ ሁሉ አሚኖም አብላት ማቁል ገዛ ሁሉ ስጋው ደግሞ አውልኾነ ይሆን ቦታ ስጋው ደግሞ ያቀብሉ ነይሮም قدم بيت كريستيان دحر مسرحه ግን አማንም ገዛ ስጋው ደም ቅበል ሐምለ ይخل ስጋው ደም ክስራሕ ሐምለ ይخل አማንም ገዛ መስዋዕት ቀርብ ሐምለ ይخل ነጊርዎም እዛ ቤተ ክርስቲያን ዚያ ብናይ እግዚአብሔር ፈቃድ ባዓሉ መስረታ አቡ ልጅዳን ወድ ቤተ መቅደስ ክስራሕ ብናዓሉ ብና እግዚአብሔር ፈቃድ እዩ አብና አዲስ ኪዳን ወን ቤተ መቅደስ ክስራሕ ብናዓሉ ፈቃድ እዩ እንዲያው ካምና አቡ ልጅዳን ቤተ መቅደስ እዛ ቤተ መቅደስ ዚያ ስፈለየትያ بخمي عمنا بوليش دان بيت مقدس أول سواء نهر مسوعيتي نا إنسسها مسوعيتي عذاب بيت كريستيان زيال سواء مسوعيتي جن نا إيس كريستوس جانا دمي مسوعيته أماناوي مسوعيته بعل كريستوس يو إذا بيت كريستيان زيال كاتر عبد دراس تفريعية نا كريستوس جانا دم سر الفتاة الله بميرون سر الخيرات عجبت مرعي سر اللواء لمسي حافظ نجرو سيات لهذا بيت كريستيان زيهم مسيهم كدس واتلو بيت كريستيان مسيهم كقدس كسالم واتلو لنخو كل قدس خانيو مخنياتو بميرون خيرانا لمسيك نجرتلو تعدل ترعوريت بستقدس قرعات قرعية بستقدس قرعات مسقرة خيا لتدل ترعوريت قويو السخاء سيات مسيهم كسالم واتلو كدس واتلو ها الساتم لا قدساني خان رأيونا مصحف قدس على عبيت كريستيان مسئناك نسجر تلنا عبيت كريستيان مسئناك نحشة تلنا إزي قويت أنا يستوس بعد العزيز الناي خالي إنه رئيناتي قويت أنا يسوس كريستوس عاوز مدرزي قمة تلا بيت كريستيان يخواني للسرحة تام معي للسرحة ندحرينا خوينا سراتي لها نسألنا كريستوس عاوز مدرسة عندي عامة تقميت لكم ناخون ثلاث عامة الأكل تقميتنا 3 عامة الأكل وإنجيل السميرنا بيت كريستيان هانسي تما إلها نسنيرو سبي إلها نسنيرو هارياتون لا عالم خود كلهم تلا بيت كريستيان سرحي قاني لولا مؤمنان سرحو ወንጌል ስወኹ ህንጻ እግዚአብሔር ሰብ ህነጹ ስለለሆነ ሰብ እዮም ለሃነጽ ነው በሐረ ብናይ ሰባት ጥያቄ ምክንያቱን ሕራ ቤተ ክርስቲያን ሰርዕና ነህና እንደለ የተሰራህና ኮይና እግዚአብሔር እዚያ ያሕሙሰ ስለዚህ ቅድሚ ህንጻ ቤተ ክርስቲያን ምህናጹ ክነጽ ለለዎ ታዩ ሰብ ይክነጽ ለለዎ ሰብ ይክስራህ ለለዎ نحنا يقولنا سلا بيت كريستيان نسرح بيت كريستيان يا سلا لحنا تسرح خازي نحنا بيت كريستيان بورق سرحنا نحنا جن نحل يتسرحنا خوينا نحنا جن حققات نحل لين نحل خوينا نحنا بورق بيت كريستيان مسرحنا إجزاء يا حمص عندهم بنمكن لا تقلقلنا نحنا ناي كريستوس محضرك نخون تلنا حققاتك نحل تلنا أي الفتي
رأي ويتارا إيسوس كريستوس عزي مدرزي مصيو مجمّريا سبات يلهانس حواريات هون عالم كزارو تلو مجمّريا سبات يلهانس خازقن بيت كريستيان هنص الله سبقن فرس الله سمعوا لكم نديكم بيت كريستيان تايقبر الله على وإذا خاتم مجلس الله هنص الله سبقتاو الله فرس الله بيجتراتو بيت كريستيان خدو لهنص بيت كريستيان يله انداهم سو خالع عقمخ لعل عقمخ أحد قطر خيركم خيرهم بيت كريستيان مسرح هنصام هناص إذا ما أقول له مؤمنان خهانة يمكن نصل قبهم إذا ما أقول له هسعون تخهانة يمكن نصل قبهم إذا ما أقول له عزاون تخهانة يمكن نصل قبهم إذا ما أقول له وقت خهانة يمكن نصل قبهم إننا أكيدنا سرحنا عليه نفتح هنص عالم هناصنا كوميتين قاقم دام هنص እግዚአብሔር ሰው ለመናጽ ኮሚቴ ተቋቋም ይፈልጥ ሰባት ክንሰርሕና ሰው ክንሃንጽና ሓሲብና ላይ እንፈጥ ገንዘብና አዋጽና እንፈጥ ላጽድቅ መስለና ወን ጥራህ ቤተክርስቲያን ማይ خሰ ቤተክርስቲያን ክስራ ቆርሽ ውጽእ ተልኻየና ሰብ ክስራ ወንጌል ክስበኽ ጓኤ ክስፋፋ ቆርሽ ውጽእ ተልኻየ ሆንኸ ማን ይላጽድቅ መስሎ ሁሉ መጽደቅ ግን ቅደም ተከተል ነው سيك سرح مجمّريا استي انديو بيت كريستيان سرح له بمليونات الوداع بيت كريستيان معرف قل عزال بمليونات تسرحت بيت كريستيان سقاو دوم نقبل مؤمن هذا كلتنا عاد قبل لنا كوينا مليونات لأكل بيت كريستيان وصيوه كل الحضرة يلي كده الناس حلا يلي قداسي القدس لا يلي بقى بين مرقة عزق لا حمش قداسي عن النو قداسي القدس سلازي سقاو دوم من دخل يتقب بيت كريستيان سقينا سقاو دوم من دخل يتقبلنا الخينا تاتق من النو خينا بيت كريستيان سرحنا نحنا عند خير كده لا يوصلنا الخينا قداسي ندخل يقدسنا الخينا لجزائر من بتقمنا قريل عندهم بيت كريستيان لسلمان تايلو እግዚአብሔር አምላክ እዚ ቤተ መቅደስ ይልዎ እዚ ቤተ መቅደስ እቶም ህዚ ሕገ እንድራልዮም ኮይነ አነ ሙሉ ዘመኔ አንተ ያዛኔ ያውዩ ሕገ እንድራል ያለው ኮይኖም ግን እዚ ቤተ ክርስቲያን እዚ ቤተ መቅደስ መጽዮም አይዛብ ካፍርስዎ እዮም እውነቱ ግን መጽዮም አይዛብ አፍሪሰም ናይ እንስሳ መስዋዕት ልስዎ ነረ ናይ ሐሰማ مسوائت الكسوة اللون غيرهم يوم أبيت الكريستيان سلمان صالح بيت مقدس كفر يسموه خير خذنا لما جمّر أجزي عالم تصرح بيت مقدس كو مسجد كو يخون إنه مسلم نحن عند حر هزلي هانسنا نحن عند حر وسانات لي هانسنا دكرا لي هانسنا بيت الكريستيان تصرحنا كو أسلام مسيوم كو قليل كو يزلي مقيار لعلي مسكال النوارة على الإلخاء خو مقدار على الإلخاء تأسمه مقدار كوي ورح مقدار كوي خذكم اليوم لنا كو كريستيانات حرد لو سدد لو عزلكم ممسع يترفي قلنا نحرقانا لي مسا خوين ما همزة تنقرع الولد تنقرع ما تايرات بالسي آكا يضم بارق حولت قطع صلة كاوت حانت تنقرع على تحانت تايراتا خيدنا نردا زنا قرزي لا احنا كيما واي انا للخو اوش بحر ايو تتقاصل يقاصل دعم انا تانهن لاغنين يلا كاوس قدنا اوش بحر ايشدن حاو قاصل لي ساعات ما بقاصل يطف يولم يزحول خيدهم كافت ما يغحف فابيلهم لا من تاي وسدو ولا تحول اتما يكون غحفت له تنقر على وشنا تغحيفا لا تحوعته ولتي سلازي هانا خالو الكريستيان كحردت له انا كو ايرخلني مالت همز تنقر على ولت الف وسن كفتحت له مع خليو وسن لخان اذا قرزي طرح العرسي لتعقد كيمسلكاتو هان كريستيان لك نطف
بإسلام كو اكد لخوي كنسية كعالم كنتفق إثيوبيا بإسلامنا هايمانوت لكتطلق أرثوذكس لبال عبي مسجداتو ما سيف يتخزن خال الله جزء خات بللخا سلازي احنا كنمارننا هايمانوتنا دقناون اندحر بيت كريستيان مسرح خوينا ህዝብ ግን ድሕለይና ሃንጽ ኮይና ደቅና ግን ድሕለይና ሃንጽ ኮይና እቲ ቤተ ክርስቲያን እዚ አደራሽ ምግባር ቀሊል ኣብ ህንድ ቤተ ክርስቲያን ጾለም መጀመሪያ ቤተ ክርስቲያን ለሃነጹ ውሽጡ ካው ሰብ ትበሪዝ ተወዱ ተሐድሶ ኮይኑ ቤተ ክርስቲያን ዝተሰርሐ ሰብ ልባል የለ ካውቶም መናፍቃንቶም ተሐድሶ ታዲዮም ኢሎም ዛ ቤተ ክርስቲያን እዚያ ለሐናውን ትግበና የ ለክልተ ተኸፊላ እዩ ለኦርቶዶክስ ተዋህዶና ለተሐድሶ ማለት ወይ احنا له እንደሐደቅና ላይ አመርና ኮይና ባዓና እንደሐለይት ማርና ኮይና ህዝብ እንደሐለይ አመርና ኮይና ዘርሕና የቤተ ክርስቲያን እኮ አደራሽ ኮን ኮይና ናይ መናፍቃን መዝለል ኮን ኮይና ስለዚህ ኢየሱስ ክርስቶስ መጀመሪያ ሞጽዩ ላስተማረና ሰይምህናጽ ሰይምስትምሃር በወንጌል ክህነጽ ምግባር በወንጌልና እግዚአብሔር ማህደር ከውን ምግባር ሐዋርያት ወን ዛስተማሩት ትምህርት ዘይ ስለዚህ በየገጠራቱ ቤተ ክርስቲያን ተሰርሕለለኹም ምስራሕኩም ጽቡቕ ይሕማዕ ነገር ይኾን ግን እስተሃምዝ ቤተ ክርስቲያን ክትሃንጹ ላዕሊ ታሕቲ ትውለለኹም ሰብለ ክህነጽ ሰንበት ትምህርት ቤት ለክቋቆም ህፃውንቲ ለክማሩ ወጣታት ለክማሩ እስቲ ላዕሊ ታሕቲ ይንበል ለህፃውንቲ ናስ ኮሚቴ ንቋቆም ከዚ ኣብ ገጠር ቤተ ክርስቲያን ኮይልኩም ስለ ሃይማኖቶም ልማሃሩ ወጣታት ነውዶ ስለ ሃይማኖቶም ልፈልጡ ህፃውንቲ ነውዶ የለው ይኮን ወይ ቤተ ክርስቲያን ሰሕልና ፈርስ ለኩም እናኹ ደቅና ለወለድናዮ አحنا ቤተ ክርስቲያን ሰሕና ደቅና ለሰብ ያፍርስሎ ማጅራት በዚህ ነው ሰራቅ በዚህ ነው ሰብ ካን ነጽኮ ሲጀመር ከለ መንግስት ተለይነረ ሁሉ በሐቅ ክርስቲያን ካልሆነ መንግስት ለኳን በለይነ ማለት ሕግ ሃይማኖት ካልሆነ ማለት ከዚ በዚህ ተኸርኻ መሸገሪ ለይት ክትወጽ ተለኻ መሸገሪ አትር ክትወጽ ተለኻ መሸገሪ ሰው ሁሉ ለይባ ኮይኑ የነጽለያ ቤተ ክርስቲያንና ሃንጽና ያዳ ስለዚህ ቅድሜ ቤተ ክርስቲያን ሰብ ክህነጽ ነው ምሳሌ ገረም ካመጡ ወተለው አቦታሲ ንሕና እንደሕለይ ተማሃርና ኮይና ግን ቤተ ክርስቲያን ሃንጽ ተኮይና ልዑል ቻከት ሰሚዝ ልዑል ጫማ ደማ ካልሲ ምግባር እያ ሐዚ ክትዖምዶ ኣብ ልዑል ቋዳኻ ካልሲ ድሕር ገይርካ ይዑድ ዲኻ ትበሃል ወይስ ጥዑይ ካትበሃል ዑድ ኣብ ልዑል ዚ ሰሚዝ ገርኹ ዑድ ክበሃል ጥዑይ አሕና ላውን ያልገብርለን እዚ ሰርሕ ለለኮ ቤተ ክርስቲያን ኮእኹል ኮ ይስጀመር ነይሩ ግን ቤተ ክርስቲያን ለሃለየ እዚ ለኻሊ ቤተ ክርስቲያን ሰርሕና ኢሎም ያፍርሱ አው ኮል ሓድር ሰብ በዛ ካብ ትንሳኤ ወፃ ለሓንቲ ትንሳኤዋ ለሓንቲ ዓመት ስማ መላው ለኩሉ ዘክርስቲያን ለኾን ቤተ ክርስቲያን የካን ዝተልኻ ጠቅላላ ከተማ ከአኽለካ ደኾይን እትለሎ እንደም ሓደ ጳጳስ ነርሲ ንሕና ካላፈረስና ህንጻታት ክንሃንጽ ሃምና ቀደም ብድንኳን እናትገልገልና ህዝበ ክርስቲያን ካን ህነጹ መለጸ ነይሩ ኢሎም ተናገሮም ማለት እዩ ስለዚህ ቤተ ክርስቲያን ክንሰርሕ ግድን እዩ ነገር ግን ቅድሚያ ንሕና ክንህነጽ ግድን እዩ መጀመርታ እዩሞ እግዚአብሔር አምላክና ህንጻ እግዚአብሔር ኮይና ና እግዚአብሔር መገልገልቲ ኮይና ንሳዓቲና ስጋው ደም ተቀቢልና ናይ ዘላለም ህይወት ክንወርስ ናቱ ቅዱስ ፈቃድ ይኹነና